እቲ ዕላማ ርዱእ እዩ። ሓደ ንጸላኢ ኣንፈት ንምቕያር፣ ካልኣይ ብዝዓበየ ከኣ ነቶም ናይ ኦሮሞ ምንቅስቓስ ባይታ ንምፍጣር ዝተበገስናሉ እዩ። ንሳቶም ኣብ ኣሰኣእላ ናይቲ ስትራተጂ ብኩምሩክ ክንጅምር፣ ብኩምሩክ ምስ ወዳእና ብድሕሪኡ ንኩታ ወርቀ፣ ንኣቡ ጉቤላ፣ ከምኡ እናበልና ንጸጋም ናይ ደጃን፣ ንኣሶሳ ገጽና ክንከይድ እቲ ካርታታት ስኢሎምዎ ዝጸንሕና፣ ገምጋም ናቶም ዳርጋ ካብ ወርሒ ክሳብ ክልተ ወርሒ ክወስደልኩም እዩ ነዚ መጥቃዕቲ እዚ ዝብል ገምጋም ነይርዎም። ኣብ ኩርሙክ ምስ በጻሕና፣ እቲ ሕክምና ኣብ ክልተ እዩ ተመቒሉ። ሓደ ክፋሉ ኣብ ኩርሙክ ኮይኑ፣ ነቲ ኣብ ውሽጢ ዘጋጥም መውጋእቲ ዝቕበል፣ ንሕና ኸኣ ብጸጋማይ ወገን ጀዛን ምስ ብርጋዴር ጀነራል ዳንኤል ብጫይ ምስኦም ኢና ኸይድና። ስለዚ ኣብቲ መጀመርታ እቲ መጥቃዕቲ ምስ ተጀመረ፣ ዳርጋ ሓለዋ እውን ኣይነበረናን። እንጂ መጥቃዕቲ ክንገብር ከለና፣ ካባና ኸኣ ገለ ዋርድያ ንገብር ነርና። ኣብ መንጎ ከይወዳእና ከለና እውን እተው ንበሃል። ኣደንዚዝናዮም ነበርና። ከይተባራበሩ ከለዉ ኢና ሒዝና ንኣቱ ንውሽጢ ነርና ማለት እዩ። 71/2፣ 71/3 ኣብ ጊዛኒ ኢና ውዒልና። ብፍላይ ብወጠሎና ሕጂ ናብዛ መጋዘን ትበሃል ቦታ ክንከይድ ሰዓት 3 ድሕሪ ቀትሪ ኢና ተበጊስና። ሙሉእ ምሸት ክንከይድ ሓዲርና፣ ሙሉእ ለይቲ ኸኣ ክንከይድ ሓዲርና። ልክዕ ሰዓት 6:15 ኣብ መጋዘን እታ መጥቃዕቲ ጀሚርናያ ማለት እዩ። ሰዓት 7 ኸኣ ወዲእናያ። እቲ መሪሕና ዝኸደ ድሕሪት ከም ዝኣትዩ ጌርና። ንዓና ኣጋጣሚ ጽቡቕ ዕድል ነይሩ ማለት እዩ። ረሽራሽ ገለ ኣምፊብያን ነይረን፣ ረሽራሽ 23 ነይሩ። ሕጂ ነዚ ብረት እዚ ከይተጠመሉ ጸላኢ ብድሕሪት መጺና ካብ ስራሕ ወጻኢ ጌርና ማለት እዩ። እቲ መጥቃዕቲ እውን ልዕሊ ፍርቂ ሰዓት ኣይወሰደልናን። ኩርሙክ ኣቲና፣ እታ ቦጦሎን ናህና፣ ሓንቲ ሓይሊ ናይ ከቢድ ብረት፣ ገለ ኮማንዶ ነይሮም። ኣብኡ 71 ተጠውዩ ክሳብ ኣጉቤላ ዝበጽሕ፣ ንሕና ኣብኡ ኮፍ ኢልና ማለት እዩ። ኣነ ሓንቲ ጉጅለ ሒዘ ንኩርሙክ ኣብ ዕለት 2 ወርሒ 1 ንመጥቃዕቲ ኢና ንብገስ። ኣብቲ መጥቃዕቲ ካብ ኩርሙክ ኣትሒዝካ ኩታ ወርቅ፣ ከምኡ እውን ኣጉቤላ፣ መን ኢኻ ትብሎ፣ ሓንቲ እውን ከተማ ነይራ ኣብ መንጎ፣ ክሳብ ኣሶሳ ብድምር 107 ኪሎ ሜትር ኣቢሉ እዩ ዝኸውን። ዕላማና ኣሶሳ እዩ ነይሩ፣ እቲ ናይ መወዳእታ መዕለቢ ማለት እዩ። ሕጂ እቲ ኣንፈት ናይቲ ውግእ ብክልተ ሸነኽ ነይሩ ማለት እዩ። እቲ ሓደ ብመንሽሙ ጌርካ ብኩርሙክ ኣቢልካ ንኩታ ወርቄ፣ እቲ ሓደ ኸዓ ብጌዛን ኣቢልካ ኩላህና እቲ ታርጌትና መጨረሻስ ንኣጎቤላ ማለት እዩ። ኣጎቤላ መራኸቢት ናይ ክልቲኡ ግንባር ብየማን ዝኣቱ ብጸጋም ዝኣቱ ኣብኡ ክራኸብ። ሕጂ እታ ኩምሩክ ትበሃል ካብ መዓስከር እያ ነይራ፣ ግን ንዓ ገዲፍካ ብድሕሪት ተጠውየ ከምዚ ዝግለጽ ዝነበረ ኩታ ወርቄ ትበሃል 22 ኪሎ ሜትር እያ ካብ ኩርሙክ። ሕጂ ንሶም ውግእ ክጅምሩ ሽዑ ንሕና ኸዓ ክንሓልፍ። ሕጂ ናህና ስራሕ እንታይ እዩ ነይሩ? ብመሰረቱ ነተን ዝነበራ ታንክታት ሓደጋ ንኸይወድቀን እንታይ ምግባር እዩ? ምክልኻል እዩ ነይሩ። ቀቅድሚኤን እንዳኸድና ነተጉቲ ንጸርገለን ማለት እዩ፣ ነተን ታንክታት ኣብቲ ግዜ ዝነበራ። ብዝኾነ እቲ መጥቃዕቲ ምስ ተጀመረ ዕለት 2 ኣዝዩ ክብድ በለ መጥቃዕቲ እዩ ነይሩ። መጀመርታ መንግስቲ ሱዳን መሲልወን ቁሩብ ክከላኸላ ጀሚረን ነይረን። ነቲ መጥቃዕቲ ናይ ህዝባዊ ሰራዊትና ግን ክጻወሮ ኣይከኣላን። ስለ ዘይከኣልኦ ዋላ ሓንቲ ክገብራ ኣይከኣልናን። ንኩምሩክ ተቖጻጺርናያ። ኣብዚ ግዜ እዚ ነተጉቲ ንሕና ኣይረኸብናን። እቲ ስርሒት ምስ ተጀመረ ግን ጸላኢ ክሳብ ኣሶሳ ክንከይድ ምዃንና ገምጋም ስለ ዝነበሮ ነተጉቲ ክገብር ጀሚሩ ማለት እዩ፣ ጸረ ታንክ ነተጉቲ። ሓደ ኣሃዱ ሰለስተ ስራሕ እዩ ነይርዎ። በቲ ሓደ ወገን ናይ ስለያ መጽናዕቲ ይገብር፣ በቲ ሓደ ወገን ናይ ፈንጂ፣ በቲ ሓደ ወገን ከዓ ተዋጋኢ። እቲ ንዓና ቀንዲ መሓለኸታት ዝኾነና ነበረ ኣግራብ ስለ ዝነበረ ዱር እዩ። ፈንጂ ክተውፅእ ጸገም፣ ክትቐብር ጸገም እዩ። ሽቶና ናህና ቀጥታ እንዳ ሓደ ክታ ወርቀ እዩ ነይሩ። ክታ ወርቀ ነይሩ። ክታ ወርቀ፣ ኣብቲ ናይ ሽዑ ኣገላልጻ ከምቲ ዝተባህለ እቲ መጽናዕቲ ጽፉፍ ውሕሉል እዩ ነይሩ። ብሃንደሳ ብስለያ ተመሪሕና ኢና ኸይንና። ከምዚ ክበሃል ዝጸንሐ እቲ ባህርያዊ ተጻብኦ ዳዕበየ እዩ ነይሩ። ጀቕጀቕታ፣ እዚ ዓርቃይ ዝበሃል ብጣዕሚ ገሊኦም ሲ ዳርጋ እንዳቐርደዱን እንዳዓጸዱን እዮም ዘሕልፉኻ። ኣላባበብሳና ምስ ረኣያ ኣብ ክታ ወርቀ፣ እዚ ሓይሊ እዚ ካብ ኤርትራ ድመጽእ ሓይሊ ምዃኑ ስለ ዝፈለጣ ክሃድማ ጀሚረን። ኣብ ፈለማ ግን ተሪር ኲናት ህይወት ዝሓትት እዩ ነይሩ። ብዝኾነ ተስፋሃንስ ካልኣይ እዩ ነይሩ። ተስፋሃንስ ኣብታ ናይ ክታ ወርቀ ኣብ ኣይስዋ ማለት እዩ። ሽዑ ደቂ ኣንስትዮ ብፍሉይ ካብ ዳ 17 እየን መጼናና መብዛሕትአን። ማሲ ሽዑ መጼናና፣ ሽዑ ትረፋ ገለ ድበሃሎ ኣይነበረን። ዋላ ንባዕላ እዛ ምስጋና መራሒት ጋንታ ካብኡ እያ መጽያ። በዚ ኣጋጣሚ እዚ ክዝክራ ዝደሊ ኣስመረት ጓል ጥሮታ ኣብኡ ተሰዊኣ ሽዑ እያ መጽያ። ናይ ጓል ጥሮታ ኣሰዋውዓ ሕጂ ፍሉይ እዩ። ኣብኡ ወዲእና እንዳኸድና ከለና፣ ብኣጋጣሚ ተሰሪዕና እንዳኸድና ከለና፣ ኣብዚ ኣሎ ወዲ ስዩም በዓል ቤታ እዩ። ንሕና ኢና ቅድሚኦም ነይርና። ቅድሚኦም ከለና ካብ ማእኸል እያ፣ ከምዚ ናይ መድፍዕ ገንፂሉ ድድርብያ። ድሕሬና ስለ ዝነበሩ ካይሪኣ ኢና ተቐዳዲምና ንዓኣ ነፀላ ኣውዲቕናላ። ኩታ ወርቂ ብርትዕ ዝበለ ኲናት ተዋሂብና። ሓይልና ሓይሊ ኣሚና ኣጎዛ እዩ ነይሩ። ነታ ቦጦሎኒ እንዳ ሓደ 71 መሪሕና ክንኣቱ ነታ ግንባር ክንሰብር ንዓና ሓይሊ እያ ተዋሂባትና። እቲ ቀዳማይ ጥይት ዝተኮሰ ዕንድኩር ዝበሃል መንእሰይ እዩ፣ ሰውኢ እዩ። ዱር ስለ ዝኾነ እቲ መሪሕና ዝነበረ ካብዚ ንኔው ዘሎ ምስ በለና ክንሰግር ክንከይድ ጥራይ ነይርና። ሃሰስ እናበልና ምስ ከድና ጎፍ ንጎፍ ኢና ትውትትፍ ኣቢልና ምስ ሕጂ ዕንድኩር ኣብቲ ወታደር ዘለዎ ምስ በጽሐ ትርኽብ ስለ ዘበሉ ጥይት ክትኩስን እዛ ኣምሓረይቲ ቡምባ ክስንቱን ሓንቲ ተኾይናስ በዚኣ ትጅምር። እቲ ኲናት ምስ ተጀመረ ከክልተ ሰሰለስተ ታንኪ ቡምባ ከማን ኣይተኮሳን። ነቲ ዝነበረ ኣጉዶ ምስ ኣቃጸልናዮ ኮልና ኢና ሰጊርናዮ። እቲ ውግእ ኣብ ኮታ ወርቂ እዩ ጸኒሕና። ጎዳጉድ ሃደመ፣ ግቡእ ኲናት እዩ ነይሩ። ንሕና ምስ ረከብናዮም ታንክታትና ጎዳጉድ ምስ ረገጻ እቲ ኲናት ክፍታሕ ተኻኢሉ። ኣብኡ ዝጸንሐ ንብረት ተማረኸ ኹን ምሩኻት ናይ ሱዳናውያን ከኣ ገለ 120፣ 130 ዝኾኑ ጸኒሖም። እቲ ውግእ ኣብኡ እዩ ተወዲኡ እምበር ካብኡ ንንዮ ዝኸድናሉ ብዙሕ ዓርቃይ እዩ እቲ መንገዲ። መንገዲ ሒዝካ ኢኻ ትኸይድ። ካብ ጽርግያ ኣይትወጽእን ኢኻ፣ በርቃይ ተተሓዘ እዩ። SPLA ስለ ዝነበሩ ምስ ደርጊ ሕጂ ትርር ኢሎም እዮም ንሶም ኣብቲ ውግእ። ኩታ ወርቂ ሕጂ ካናለ እተሃደመ እዩ። ናቶም እዩ ከዓ ነይሩ። ሓደ ሻለቃ ናይ ደርጊ፣ ሓደ ሻለቃ ናይ SPLA እዩ ደስክር ነይሩ። ኣተሓዞም ከምኡ ኣብ ጊዛን ከምኡ፣ ኣብ ኩርሙክ ከምኡ፣ ከምኡ እዮም ሒዞሞ ነይሮም እቲ ቦታ። ምስ ሱዳን ከዓ ኣጠቓመ ስለ ዝነበረ፣ ደርግን ስርዓት ሱዳንን ሽዑ ስኒት ኣይነበሮምን። ዳርጋ SPLA ዕጥቆ ስለ ዝነበረ ደርጊ፣ እቲ ድፋዕ ግን ትርር ኢሉ። እሶም ተዋጋእቲ እዮም፣ ግን ህዝባዊ ግንባር ምስ ኮነ ምስ ፈለጥዎ ብቋንቋ ክኸውን ይኽእል፣ ግን ኣይተዋግኡን። ካብ ኣጉምቤላ ትኽ ኢሎም ጋምቤላ እዮም ከይዶም። ኣይተታኾሱ፣ ጽልኢ ይብልናን ኢሎም ኣይተታኾሱን። ኣብቲ መጀመርታ ህዝባዊ ግንባር ኣይመሰሎምን እቶም ኣብኡ ዝነበሩ፣ SPLA ተዋጊኦምና እዮም። ደሓር ግን ህዝባዊ ግንባር ኣሶሳ ምስ ከድና ኢና ህዝባዊ ግንባር ምዃንና ተፈሊጥና እየ ዝብል ኣነ። ምኽንያቱ እቶም SPLA ዝበሃሉ ንሸነኽ ጸጋም ክኸዱ ንሪኦም ነይርና። እዚ ቦታ እዚ ኢልና ሓቲትናስ ጋምቤላ ዝበሃል ቦታ ኩሎም ተሰሪዖም ናብኡ ከም ዝኸዱ እየ ዝርዳእ ኣነ። ንሕና እንዳ 20 ንኩርሙድ ኢና ኣቢልና። ጀነራል ፊሊጶስ ምሳና ነይሩ። ኣብ ኩርሙድ ከባቢ 8 ሰዓት ምስ ከድና፣ ንጽባሒቲ 7 ሰዓት ኢና ገለ ኣቢልና ኢና ከድና። 15 ጠቕላላ ብልስ ወሲድልና እዩ እቲ ጉዕዞ። እቶም ኣብኡ ዝነበሩ ቦታ መጥቃዕትና ብሓፈሻ ኣርእዮምና። እቲ ቦታ እቲ ዝዓበየ ጸገሙ እንታይ እዩ? ጣሻ እዩ። ሓንቲ ጸባብ መገዲ እንድሕር ረኺብካ፣ ብኣያ ትውዳእ። ቦጦሎኒ ሰለስተ በዓል ወዲ ድጎል ዝሓዝዋ እያ እታ ቀንዲ ምሳይ ዝነበረት። ኣብዚ ዝገርመኒ፣ ክሳብ ሕጂ ከማን ዘይርድኣኒ፣ ኣብዚ ኦጎሜላ ዝበሃል ቦታ፣ ልክዕ ከምቲ ናይ ሳሕል ድፋዓት፣ እንታይ እዮም ሓሲቦም፣ በየን እዩ ዲቕ ዝበለ ተሪር ድፋዓት፣ ልክዕ ኣሰራርሕኡ እውን ከምቲ ናህና፣ ከምኡ እዩ ኣጋጢምና። ዝኾነ እቲ ውግእ ንግሆ ተጀሚሩ፣ ዋእ፣ ኣሶሳ ከድና፣ ዋላ ውሽጢ ኢትዮጵያ ከድና፣ ደሓን ዝኾነ ትር ዝበለ ውግእ ተዋጊእናሉ ዝብሎ እዛ ናይ ኣጉሜላ እያ። ብዝኾነ ነቲ ናህና ናህሪ ናይ መጥቃዕቲ ክጻወሮ ኣይከኣለን፣ ደምሲስናያ። ኣጉሜላ ናይ ብሓቂ ጽቡቕ ስራሕ ዝተሰርሓሉ ብሓይልታት። ኣብኡ ምስ ኣተና እቲ ሬሳ ናይ ጸላኢ ዝረኣናዮ ደቂ ሸንኮለዋ ኣዘንጊዖም፣ ሃስያ ስለ ዘውረዱለን ኣብኡታት ጽቡቕ ዓወት ከም ተመዝገበ ርኢና። ብፍላይ ኣብታ ኣነ ዝነበርኩላ፣ ሕጂ ጀነራል ንበሎ፣ ሽዑ ሓላፊና ብጻይ ፊሊጶስ ምሳይ ነይሩ፣ ምስታ ኣነ ዝተመደብኩላ መጥቃዕቲ። እታ ንዓና ዝበጽሓትና ፍርቃ ብርጌድ 20 ኮይና፣ ሒዝናያ ከድና። ፊሊጶስ ከም ተራ ተጋዳላይ፣ ከም ተራ ተዋጋኣይ ይዋሳእን የንቀሳቕሰናን ይወሃደናን ነይሩ። ኣብ ገረብ ወጺና፣ ኣብ ገረብ ወጺና፣ ተረኣናያ እታ ኣጎይላ ትበሃል ኣብ ጥቓና። ኣብዚ እንድያ ዘላ ደኣ። ያላ ወላ። ኣብኣ ኩለና እታ ናይ 0 ሰዓት ሓሊፋ እያ። ተሰሪዕና ኣቲና። መጀመርያ ተቓዊመን። ሓደ 10 ርብዒ ሰዓት ዝኸውን ተቓዊመን እዩ። ምኽንያቱ ቅድሚ ሕጂ እውን እዞም ናይ ኣሮሞ ተቓወምቲ ድዮም ካልእ ከምኡ ፍትን ኣቢሎም ይኸዱ ስለ ዝነበሩ ከምኡ ጥራሕ እዩ እቲ መረዳእተአን ነይሩ። እቲ ውግእ ናይ ኣጎቤላ ክግበር ከሎ ሓይልታትና ጠፊአን ጫካ ኮይንወን። ሕጂ ንሕና ብድሮ ኢና ኣተኻኺልና። እቶም ዝመርሑ መገዲ እታ መዓስከር ነጊሮምና፣ ነዛ መዓስከር ብድሮ ኣተኻኺልና ኣላ። ንሕና ወዲእና ኢና፣ ኣብኣ ኮይና ክንሃርም። ትሕቲኣ ኣላ እታ መዓስከር ኢሎምና፣ ርሕቀትና ኩሉ ወዲእና ኢና። ጫውጫው ኮይኑ፣ ብኩሉ ኩርናዕ መዓስከራት ዘሎ ኲናት ተኸፊቱ። እዚኦም ግን ኣይከፈቱን፣ ኣይተራኸቡን። ጫውጫው ኮይኑ። ጀነራል ፊሊጶስ ጫውጫው ምስ ኮነ፣ እሞ ገንበል ዶ ክገብረሎም ኢለ፣ ግበረሎም ኢሉኒ። ሓንቲ ገንበል ዝገበርኩሎም ተሓቋቒፎም ጸኒሖም ኣብኣ ኮላ ተወሊዓ ማለት እዩ። ሕጂ ኣብቲ መዓስከር ናይ SPLA-ን ናይ ደርግን ሰራዊት ብሓንሳእ እዮም ነይሮም። እቲ ታርጌት ናትና ኸዓ እቶም ብኩርምኩን ብጊዛንን ዝመጽእ መስመር ኣብ ኣጎቤላ ተራኺቡ ንኣሶሳ ስለ ዝቕጽል ነታ ጽርግያ ቁረጽዋ እዩ እቲ መምርሒ ነይሩ። ንሕና ንሳ ምስ ቆረጽናያ ዝወጽእ ሰራዊት ኣይክህሉን እዩ፣ ዋላ ታንኪ ድዩ ገለ ብንዮ ዝጀመሩ ብጾትና ኣብኡ መሕለፊ የለን ማለት እዩ። ንለቀምቲ ኣብኡ ዓጺናዮ እቲ መጥቃዕቲ ከም ዝበሃል ከቢድ እዩ ነይሩ እቲ ውግእ፣ ሓጺር ከቢድ እዩ ነይሩ። ኣብቲ ኣነ ነበርኩ ሓይሊ ሽዱሽተ ሰብ ተሰዊኦምና፣ ነብያትን ምሕረትን ዝበሃላ ክልተ ደቂ ኣንስትዮ ዘለዎ ሽዱሽተ ኣባላት ተሰዊኦም እታ ናትና ሓይሊ ማለት እዩ። ሓሙሽተ መዓስከር ኣብ ውሽጢ 1 ሰዓት እየን ተጠቂዐን። እታ ዝነውሐት መስመር ዝነበራ፣ እታ ዝደልደለ ድፋዕ ዝነበራ ተባሂላ ትግለጽ ኣጉቤላ እያ። ኣጉዌላ ኣብ ውሽጢ ሓደ ሰዓት፣ ሰዓትን ፈረቓን ዘይኸውን እያ ተታሒዛ። ድሕሪኡ እተን ብኩታ ወርቂ ዝሃደማ፣ ብጀዛኒ ዝሃደማ፣ ብጉምሩክ ዝሃደማ ናበይ እንድእከባ ንኣጉቤላ እየን። ብዙሕ ግዜ ኣይወሰደልናን። ቀልጢፉ እቲ ኣሃድታት፣ እቲ ዝተዋህቦ ሸቶታት ወቒዑ፣ እቲ ዝነበረ መዳፍዒ ይኹን ታንክታትና እውን ረሻሻትና፣ እቲ ዝነበረ ዕላማታት ብግቡእ ሃሪሙ፣ ቀልጢፍና ንጸላኢ ኣብ መንጎ በቲኽና ንጾሬ ኣቲና ማለት እዩ። ኣብኡ ሕጂ እቲ ክልተ ተኸፊሉ ዝነበረ ጾሬ ተራኺቡ፣ ግስጋሰ ብሓባር ገስጊስና ማለት እዩ። ኣጉዶ እያ ነይራ፣ ብኣጉዶ እተሰርሐት እያ ነይራ እታ ኤምዳድ። ኤምዳድ ኣላ ልክዕ ኣብ ኣህረማ ምስ በሎ፣ ብሓንቲ ቡምባ እዩ ወዲ ሳልሕ፣ እድሪስ ሳልሕ ኣርበጀ ገይሩ ሃሪምዋ፣ ሓፍ ኢላ፣ ሓፍ ኢላ ነታ ኣጉዶ ኣብ ላዕሊ ዓሪጋ እያ። ልክዕ ከም ተሰርሐት ኮይና ዓሪጋ ማለት እዩ። ካብኡ ባዕሉ ምትኳስ እዩ ጀሚሩ። ንሕና ቀዳመይቲ ሓይሊ ኣብኡ ቁርብተይ ግዜ ኣይወሰድናን። ነታ ኣጎቤላ ቀልጢፋ እያ ናይ ወጋሕታ እዩ ነይሩ። ተቆጻጺርናያ፣ ጽርግያ ሓዙ ተባሂልና፣ ጽርግያ ሒዝና ማለት እዩ። ካብተን ዝበርትዓ ኲናት ኣብ መንገዲ ዘጋጠማና ናይ ጾረ እያ ነይራ። ናይ ጾረ ነዊሕ ሰዓታት ተዋጊእና፣ ምኽንያቱ ዱር ነይሩ። በቲ ኣጋጣሚ ካብ ዝተወገት ኦፕሬተር ናህና ግደይ ሃብቶም ሳጓ ኣቢፍ ነይራ። ኣብቲ መንገዲ ምናልባት ብማኪና ንኸደሉ ዝነበርና እዋን እውን ንጉሰ ሙጋበ፣ ብገረብ ናይቲ ኣርቃይ ክትከይድ ከለኻ ተተመሊሱ ስለ ዝሃርመካ ናይ ዓይኒ መጉዳእቲ ዝፈጸሞ ነይሩ። እቲ ኩሉ ኣብ ታሪኽ ዘይርስዖ ኣነ ግን ናይ ሙሉእ ኢትዮጵያ ካርታታት ዝረኸብናሉ ግዜ ኣብኡ እዩ ነይሩ። እቲ መስዋእቲ ሳክት ኣይኮነን። ናይ ኢትዮጵያ ሙሉእ ካርታ ኣይነበረና። ተዘይተጋግየ ምናልባት ክሳብ 300 ክኸውን ካርታታት ናይ ሙሉእ ኢትዮጵያ ዝሓዘ ኣብ ኣሶሳ ኢና ረኺብናዮ። ኣብ ኣሶሳ ረኺብናዮ፣ ተገዲስና ሒዝናዮ። ምስ ተመለስና ምሳና መፅዩ፣ ክሳብ ኣብ ቤት ፅሕፈትና ዝኣተና፣ ክሳብ ፈንቅል ምሳና ነይሩ፣ ካብ ፈንቅል ክሳብ ሓሊቦ ምሳና እዩ መፅዩ እቲ ካርታታት። ደሓር ኢና ምስ ረጋእና ካብ ሓሊቦ ማኪና ተዋሂባትና ከድና፣ በዓል ወዲ ካሳ ንዓንበበ ኣረኪብናዮ። ሕጂ ዓብዪ ረብሓ እዩ ነይርና ሽዑ። ብዙሓት ናይ FDC መሳርሒታት እውን ጸኒሖምና እዮም፣ ናይ ኣጽዋር። እዞም ኣብ ሜዳ ንስእኖም ዝነበርና ናይ FDC መሳርሒ ባብቱ ንበሎ፣ MPLA ንበሎ፣ ኣካስሪ ንበሎ፣ ከምዚኣቶም ዝኣመሰሉ ማካናይዝ ክሰርሓሉ ዝጸንሕ፣ ናይቲ ማካናይዝ ኣሃዱ ኣብኡ ጸኒሕና። ካብዚ ምስ ቀጸልና ግን ኣብ ኣሶሳ እቲ ፋሉሉ እውን ሒዝና ኢና። ኣብ ኣሶሳ ተታሒዙ። ኣጎቤላ ምስ ኣተና፣ ከም ቀንዲ ተልእኾ ናህና እንታይ እዩ ነይሩ? ካርታ ምሓዝ እዩ ነይሩ። ወተሃደራዊ ካርታ ከይቅደድ፣ ከይቃጸል፣ ቀልጢፍኩም ኣብ እንዳ እዚ ኣቲኹም ሕዝዎ ተባሂሉ፣ ሓይልታትና እንዳተዋግኣ ከለዋ፣ ንሕና ኣብቲ ዝነበረ እንዳ እዚ ኢና ኣቲና። ከምቲ ዓንተወይ ዝበሎ ወዲ ህንጻ፣ መብዛሕትኡ ካርታ ኒነው ዘሰጉመና ኣብቲ ቦታ ኢና ረኺብናዮ። ኣብ ጾሬ ንግሆ ናይቶም ስደተኛት መቐመጢ ቦታ ዝነበረ ናብኡ እናተቓረብና ምስ መጻና፣ እቲ ቦታ ብክልተ ጎኑ ዓበይቲ ካውሕ ዝተዓጽወ ጽርግያ እዩ። ናብኡ ክንድይብ ምስ ፈተና፣ ንግሆ ሰዓት 4:30 ይኸውን፣ ጸላኢ ኣብ እግሪ ጸኒሑና ማለት እዩ። ጠዋሊ እቲ በዓል ታንኪ ተኹሲ ገይሩ፣ ኣብ ጥቕኡ ስለ ዝነበሩ እቶም ሰባት ከማን ገለ ሰባት ጸሚሞምና ሽዑ፣ ጥቓ እቲ ታንኪ ስለ ዝነበሩ። ሕጂ ብዝኾነ ከምዚ ኢልና ተኹሲ ከፊትና፣ ዳርጋ ጸቢብ ስለ ዝነበረት ቦታ ኣራፊዱልና፣ ምስ ረፈደ ግን ናብቲ ጾሬ ዝበሃል ዓዲ ኣቲና። ጾሬ ምስ በጻሕና ዓጊተናና። ታንኪ መጽየን፣ ታንኪ ክፈትሖ ኣይከኣላን፣ ሞርታር ኣሕልፉ ተባሂሉ፣ ምኽንያቱ ዝባን እዩ እቲ ቦታ። 30 ቡምባ ሞርታር ነይረናኒ፣ እዘን 30 ኣብኣ ረኪስናየን፣ 40 ሬሳ፣ እታ ድፋዕ ከኣ ወጺእና። ድሕሪኡ ኣነ ቡምባይ ስለ ዝወዳእኩ ንድሕሪት ጋእ ኢለ፣ እታ ሓንቲ ጋንታ ትሕለፍ፣ እታ ቡምባ ዘለዋ ክትቅጽል ተባሂሉ። ኣብ መስርሕ ከምዚ እሳ ምስ ኣሕለፍናያ፣ እዚ ወዲ ብድሕረይ ይሃርሞ። ኣብኣ ይውጋእ። ሓኪም ይብሉኒ፣ ሓኪም ይሰድድ። ኣፍራዝ ኣምባዴላ ንብሉኒ። መን እዩ ሰውኡ ይብሎም። ሰጉዶ ይብሉ። እሞ እዛ ውድብ እንድያ ዘላታ በሉ፣ እስከ ኣድሕር ኣብሉዋ፣ ከም ገለ ግበሮ እዛ ጋንታ ኢልና፣ እዚኣ ኣብኣ እናቐበርዎ ከለዉ፣ ጫካ ርሕቕ ኣብልዎ ጸጋም እናልና ከለና ሓሊፍና ማለት እዩ። ክንከይድ ምስ ኣምሰና ኣብ ናይ ጾሬ ዝብሎ፣ ናይ ድብያ ድመስል ወይ ድማ ብኽልተ ጎቦ መንጎ ዕሙቕ ዝበለ እዩ። ኣብኡ እውን ቁሩብ ተለይ ድብያ ገይረን ኣተዓናቒፈናና እየን። እቲ ተኹሲ እውን ኣርፊዱ። ብድሕሪኡ፣ ኣብኡ ምትዕንቓፍ ስለ ዝነበረ ናብ ጾሬ ንኽንድይብ መሬት በሪሁ ጸቢቑ ናይ ነፈርቲ እውን መጽየን። ኣብቲ ዝባን ናይ ጾሬ እውን፣ ካብቶም ናይ ጸረ ነፈርቲ ናህና ሓንቲ መኪና ድኾን እያ፣ ክልተ መኪና ተሃሪመን፣ ዋላ ሰብ እውን ተጎዲኦምና እዮም። ካብ ጾሬ ንኣሶሳ ዝቐጸልናሉ ግን፣ ሓሓሊፍካ ናይ ሓይልታት ውግእ እምበር፣ እቲ ናይ መካናይዝ ብዙሕ ኣድማዕን ሃሳይን ኣይነበረን። መጥቃዕቲ ተዛዚሙ፣ ንጽባሒቱ ከምዚ ክጥቀስ ዝጸንሐ፣ መጀመርያ ንሸርቆለ፣ ድሕሪኡ ንጾረ እንዳበልና፣ ኣምባ 11፣ ኣምባ 12፣ ኣምባ 13፣ ኣምባ 14 ዝበሃል ሰፈራታት ነይሩ። ያው እቲ መጥቃዕቲ ተወዲኡ ኣሶሳ ኣቲና። እታ ክሳድ ስጋብ 12 ዝኸውን ጸረ ነፈርቲ፣ ጸረ መካይን ነተጉቲ ጸኒሕና እዩ። እተን ታንክታት ምሕላፍ ስለ ዝኸልአን ንዐን እቲ ኣጋር ሰራዊት ሓሊፉ፣ ብድሕሪኡ ንሕና ንዐን ኣውፂና እተን ታንክታት ክሓልፋ ከም ዘለወን ጌርና። ኣብቲ ውሽጢ መሬት ኣሶሳ ምስ ኣተና፣ ከም ውሕጅ ብሓደ መንገዲ ኢና ንኸይድ ነርና። ኣብዛ በዓል ሚዒተልከን ዝተሰውኡላ ቦታ ግን ኣብታ ክሳድ፣ መብራህቲ ጥፊእካ ኺድ እንዳተባሃለ ከሎ፣ ውግኣት ዝጸዓነት ማርቸሊስ ካብ ጽርግያ ወጺኣ ጠልጠል ኢላ። ነቶም ውግኣት ከነውጽኦም ኣይንኽእልን ኢና፣ እንተ ደይብናያ ክትከይድ እያ። ስለዚ ዝገበርካ ግበር ምስ ተባሃለ፣ ታንኪ መጺኣ ንዓኣ ሒዛታ፣ እታ ታንኪ ኸኣ ነቶም ውግኣት ኣውሪድናዮም፣ ብድሕሪኡ ስሒባ ነታ ማኪና ኣውጺኣታ። ኣብ ጎላ ምስ በጻሕና ናይ ሓደ 30 ገለ ሰዓታት ምስ ከድና፣ ኣብ ሓንቲ ምሸት ኣብ ሰራዊት ኣብ ማካይን ተጻዒኑ ከሎ ካሚን ይገጥመና። ኣብኡ ካሚን ገይረናልና ጸኒሐን። ዋ፣ ተኹሲ ኮይኑ ካብ ማካይን ዘዘሊልካ ሓደ ክልተ ተወጊኦምና እምበር ብዙሕ ዘጋጠመ ሽግር ኣይነበረን። ሓንቲ ግን ካብኣ ሽግር ዘጋጠመና ካብኡ ማካይን ንስታይ ውግኣት ሒዝና እንዳወፀና ከለና ቁሩብ ናይ መሬት ጥልመት ገይሩ ማኪና ሓንቲ ገምጢላህና ክልተ ስውኣት ተሰዊኦምና ብሰንኪ ተስቦንዳ ስለ ዝሃረሞም ኣብኣ ተወጊኦም ነበሩ። ማኪና ከዓ ታንኪ ጌርና ስሒብና ኣውፂናያ ስራሓ ቀፂላ። ከይድና ቀፂልና ንኣሶሳ። ኣብ ኣሶሳ ብዙሕ ሕልኽላኽ እዩ። ምክንያቱ ከተማ ርኢና ኣይንፈልጥ ኢና። ኣብ ከተማ ኢና ኣቲና ዘለና። ብጀካ ጎቦታት ካልኣይ ንዋጋን ኢና ንሕና። እዞም በጀሎ ኣለዉ። ብምሉኦም ካልሲ ዝረኸብና ካልሲ ኢና ንገብር ነርና ምስቲ ኮንጎ ማለት እዩ። መብዛሕትኦም እዞም ናይ ኦሮሞ እንታይ እዮም ዝጎዩ? ካልሲ ጎዩ ነይሮም ሽዑ። ካልሲ ጥራይ እዮም ዝደልዩ። ሕጂ ንሕና ምርዳእ ኣበና። ዋ፣ እንታይ ይገብሩ ኣለዉ እዚኣቶም ገለ ንብል። ንሕና ናብ ንብረት ኢና ንጎይ። ንሳቶም ብኣንጻሩ ከዓኒ ካልሲ ወዲ ካልሲ ገለ ኣብኡ ጥራይ እዮም ዝደልዩ ነይሮም። ሕጂ እዚ ኩሉ ኣኪብና ምስ ወዳእና ኣብ መጨረሻ እግርና እንታይ ክኸውን ጀሚሩ? ክቆስል ጀሚሩ ማለት እዩ። ኩላ ሰብ ሕጂ እንታይ ኮይና? ወጀለ ሒዝዋ ማለት እዩ። ኣብ ሓደ እግርኻ ሓደ 17፣ 8 ዘይብሉ ሰብ ኣይነበረና ማለት እዩ። ሽዑ ንሱ ከቢድ ዝኾነ ተኣሽሙታት ኣጋጢሙና፣ ግን ዳርጋ ንዑ ሓሊፍና ማለት እዩ። ጸላኢ፣ ድፋዓት ዝነበሮ ቦታ ክሳድ እያ። ኣብኣ ቁሩብ፣ ከደናጉየና ክኢሉ ጸላኢ እንተዘይኮይኑ፣ እቲ ግስጋሴና ንጡፍ እዩ ነይሩ ማለት እዩ። ኣብ መወዳእትኡ እዚኣ ንቁሩብ እዋን ኣደናግያትና፣ ጸረ መጥቃዕቲ ተወሲዱ፣ እቲ ቦታ እንተርኢኻዮ፣ ምናልባት፣ ጠቒሶሞ እዮም፣ ዱር እዩ፣ ጫካ እዩ፣ ካብ ጽርግያ ኣይትወጽእን ኢኻ። ግን በቲ ዝነበረ ትብዓትን ቆራጽነትን ናይ ኣጋር ኣሃዱታትን ታንከኛታትናን መዳፍዓትናን ረሻሻትናን እቲ ክሳድ በቲኽናዮ ግስጋሴና ንኣሶሳ ኮይኑ ማለት እዩ። ኣብዚ ግስጋሰ እዚ ምናልባት ቁሩብ፣ ካብ የማን፣ ካብ ጽርግያ ቁሩብ ንየማን ወይ ንጸጋም እንተወጺኻ ሓደ ጣሻ ኣሎ፣ ካልኣይ ከኣ ንኣሶሳ ክንኣቱ እንከለና ንታንክታትና ኣብ ሰልሚ ኣቴናና ቁሩብ ምድንጓይ ፈጢሩልና። መወዳእቱ ግን ሳላ ኣብቲ እዋን እቲ ዝነበሩና ብቑዓት ዝኾኑ፣ ገራጅ ነተን ታንክታት ስሒቦም ኣውፂኦም፣ ገለ ጉድልሃት ዝነበረ እውን ጸጊኖም ከም ብሓድሽ ናብ ስራሕ ከም ዝነጥፋ ተገይሩ ማለት እዩ። ዕለት 6 ልክዕ ኣሶሳ ሒዝና። እተን ምርር ዝበላ ወይ ከዓ ሕይል ዝበላ ኲናት ዝገበርናለን ኣብታ ኣሶሳ እያ። ንሕና ጸጋም ናይታ ዓዲ መላጥ ጎልጎል መቕተሊ ዝጸረግዎ፣ ናብዚ ጎልጎል እዚ ክትሰግር ከዓ ብኣርቃይ ዝተተሓሓዘ ማይ ጸሊም ዕጥቅና ኣብ ክሳድና ጌርና ኢና ኣርቃይ እናረገጽና ሰጊርና። ኣብታ ናይ መወዳእታ ናይ ኣሶሳ መጥቃዕቲ ነታ ከተማ ዝሕሉ ዕርዲ ነይሩ። ከም ልክዕ ከምዚ ናይ ግንባር ናቕፋ ነበረ ከናለ ብከናለ እዩ ተኸሊሉ ነይሩ እቲ ማዓስከር ናይ ጸላኢ። ናይታ መጥቃዕቲ ፍጻሜ ክኸውን ከሎ ኣነ ነታ ጋንታ ሒዘ ይኣቱ። ሕጂ እቱ ምስ በልኩ፣ ወዲ ቀሺ ሚካኤለ፣ ሰመረ ዓጣ፣ ኣሰፋው ደርሆ እዮም ደፋንውኒ። እቱ ምስ በልኩ ኩሉ ሳዕሪ ምስ ኮነኒ ዓቕለይ ጸይብኒ፣ ከምዚ መቂዕ ድያ ዋላ እዚ ወይቦ ድያ፣ ቁሩብ ድይብ ኢለ ከስተብህል ኢለ ንቕድመይ ፈቲነ ጸላኢ ክርኢ። ርኢ ተበልኩ ሕጂ ከም ሰለስተ ሻምብቆ ናይ ታንኪ ይርኢ። ኣነ ኸዓ ንሰፋው ረኺበ ብረድዮ፣ ሰለስተ ጎብየ ኣለዋ ኣብ ቅድመይ፣ ኣርብጂ ወስኸኒ እብሎ። ኣረጋጊጽካ ብለኒ፣ ወረጋጊጸ ብሎ። ብዝኾነ ኣርብጂ ክሰደለይ ይፈታትን ኣይመጾንን። ምኽንያቱ ቀዳይ ጋንታን ሳልሳይ ጋንታን ኣይኣተውን ነይሮም። ኣነ ሕጂ እቱ ምስ በልኩ፣ ጠያይቲ በዝሓና በጥ በሉ ብሎም፣ በጥ ንብል፣ ኩሉ ሳዕሪ እዩ፣ ኣይረአን እዩ። ኣብ መወዳእታ ብጻዕ ኣምላኽ ዝብልዎ መራሕ መስርዕ ነይርኒ ምሳይ፣ ለተንሰአ ትበሃል ከኣ፣ ከም መራሕ ጉጅለ ጸኒሓትኒ ኣብቲ ጋንታ። ንእቶ፣ ንእቶ ምርጫ ይብልናን ንእቶ ገለ ይብሎም፣ ጠያይቲ በዝሓና በጥ ንብል። ኣብ መወዳእታ ሰፋው እቶ ብለኒ። ሓራይ ከኣቱ የብሎ። እቶ ብለኒ እንደገና። ሓራይ። ኩላህና እንተስእ ሓሓንቲ ቡምባ ንደርቢ ብሎም። ኣነ ቡምባ ቻይና የውፅእ። ኩላህና ሓሓንቲ ቡምባ ንደርቢ ማለት እዩ። ድሕሪኡ እልል ትብል እዚኣ ለተንሰኤ። እልል እንዳለት ብድድ ምስ በለት ርእሳ ትህረም ኣብኣ ትስዋእ። ድሕሪኡ እንደገና ቁሩብ ቅጽል ምስ ኣበልና ዝመራሕ መስርዕ ብጻዕ ኣምላኽ ብጣዕሚ ንፉዕ ተዋጋኢ እዩ። ንዕኡ ኸዓ እንደገና ኣብ ርእሱ ህረም ይስዋእ ማለት እዩ። ሽዑ ምርጫ ስኢንና ሽፍታ ዝበሃል ነይሩ። ወዲ ቀሺ ብልዎ የሴፍ እዩ ሽሙ። ንኺድ ተባሂልና ኣብታ ካናሎ ናይ ጸላኢ ንበጽሕ። ኣብኣ እቱ ምስ በልና ሕጂ ኣርባዕተ ወታደራት ኣብታ ከምዚ ጁባ ዝመስል ዘይተኸድነ እዩ ግን ኣይተሃደመን ኩሉ። ኣብኣ እቱ ምስ በልና ኣርባዕተ ወታደራት ኣብታ ጁባ ጸንሓና። ውጣ ውጣ ኢልና ከምዚ ጌርና ድንን ምስ በልና እተን ሰለስተ ሃዲመን ከዳ ሓንቲ ግን ብረት ክተልዕል ድንን ትብል። ወዲ ቀሺ በላ ብሎ። ክሳብ ብረት ዘቕንዕ ገለ ይድንጉ። ኣነ ሕጂ ዝል ኢለ ኣብዛ ጁባ ኣቱ። ኣብኣ እቱ ምስ በልኩ በዚ ክሳዱ ሕዞ ነቲ ኣምሓራይ ቅተለለይ ቅተለለይ ይብሎ ወዲ ቀሺ። ኣነ ሬድዮ ሒዘ ዘለኹ። ብረት የብለይን። ንግስቲ ድብልዋ ሕጂ ኣብ ፈንቅል ዝተሰውአት እሳ ዘሊላ ኣትያ ኣልግብ ኣቢላ ኣብዚ መዓንጥኡ ትሃርሞ፣ ኣብኣ ዘልሓጥ ኢሉ ወድቕ ማለት እዩ። ካብኣ ተተሓሒዝና ንከተማ ኣሶሳ ንኣቱ። ኣሶሳ ምስ ኣተና ኣብቲ ሕክምና ኣሶሳ ኢና ኣቲና። ሆስፒታል ኣሶሳ ነይርዎ። ኣብኡ ምስ መተና ክንሪኦ ዳህሳስ ክንገብር ኢልና መጀመርያ ምስ ኣተኻ ኣብ ሕክምና እንታይ እዩ መጥባሕቲ ክፍሊ ትገብረሉ ቦታ ኢኻ ትደሊ ንድለ ተባሂልና ምስ በዓል ገደም ገለ ኮይና ርኢና። እቲ OR ናቶም ነበረ ብደም ብደም ጨቂዩ ዋላ ኣብቲ ናይ OR ዓራት እግሪ ናይ ሓደ ሰራዊት ዝተቖርፀ ምስ ካልሱ ምስ ሳእኑ ኣብቲ ጣውላ ፀኒሕና። ሕጂ እዚስ ኣይከውን እዩ፣ ነዚ ክስታይ ካብ ንገብር ኢልና ካልእ ክፍልታት ግን ዝሓሸ ዝበሃል ፅርይ ዝበለ ኢልና ሒዝና ኣብኡ ስራሕ እንዳሰራሕና ከለና ኣብ ኣሶሳ ዝሃረመት ነፋሪት ኣብኣ፣ ወዲ ወገል ተሃሪሙ ኣብኣ መፂና ኢዱ ብጣዕሚ ሕማቕ እያ ነይራ። ብትንትን ኢላ ኣብዚ ሕጂ ከመይ ገይራ ኢድ ኮይና ከማን ይገርመኒ ኣነ ክሪኦ ከለኹ። ወዲ ገለ ኣብቲ ከተማ ኣሶሳ ምስ ኣተና ኪባውያን፣ ሆስፒታል ውግኣት ኣለዎ። ጋንታ ሒዝካ ከይድካ ዋላ ሓንቲ መስርዕ ሒዝካ ከይድካ ኣጻሪ ፈትሽ ኢልኒ እንተኸድኩ እቲ ሆስፒታል ብምሉኡ ፈትሸዮ። ኢንፊጅን በቲኹ ዝኸደ እተቖርጸ ኢድ፣ እተቖርጸ እግሪ፣ እተቖርጸ ገለመለ ዝወዳዲኤ ውጽእ ክብል ከለኹ ካብ ሓደ ቪላ ሓንቲ ሰበይቲ ትወጽእ። ጸላም እያ፣ ኪባዊት እያ። ንዕ እንተልኳ ሃዲማ ትኣቱ። ደድሕሪኣ እንተሰዓብኳ ሽዱሽተ ኮይኖም ወጹ። ደሓር ኣምሓርኛ ኣረዳዲኦም ኪባውያን ምዃኖም ነግሩና። ዋላ ሓንቲ ከም ተታሕዙ በንጻር ተታሒዞም ከም ዘለዉ ኣይፈልጡን እዮም። እሞ ንስኹም ኣብዚ ዝሕልውኹም ክንገድፈልኩም ኢና፣ ሕጂ ኣብ ትሕቲ ምቁጽጻርና ኢኹም ዘለናዮም። እሞ ሄሊኮፕተር ክትመጸናስ ቴሌፎን ክንድውል ይብሉኒ። ኣበይ ክትድውሉ? ኣብቲ ጣብያ ክንከይድ። ላላ ደሓን ኣብዚ ጽንሑ፣ ቴሌፎን ሕጂ የለን። ድሕሪኡ ወዲ ግደ ይነግሮ፣ ወዲ ግደ ንጀነራል ፊልጶስ ይነግሮ፣ ናባይ ስደዶ ብሎ፣ ኣነ ናብ ጀነራል ፊልጶስ ይኸይድ፣ እንታይ እዩ፣ ከመይ ኢሉ እቲ ታሪኽ ነግሮ። እሞ ቴሌፎን ክንድውል ኢና፣ እሞ መሳርሒ ኣለዎም፣ እዚ ሕጂ ተበጺሑ ዘሎ ሞባይል ሲ ሽዑ ፈሊጥዎ ነይሩ ማለት ጀነራል። እሞ ህልዎም ክድውል እዮም፣ ላላ ንጣብያ ክንከይድ እዮም ኢሎምኒ። የብሎምን። ካልእ እውን ብዙሕ ዝፈልጥዎ ነገር የበለን። ሰራሕተኛ ደኣ በላ፣ እንታይ ደኣ ክንገብር ሕጂ? መግብና ገለ መለ ኢሎምኒ። ሰራሕተኛ የላን። ናብቲ መኽዘን ኣትዮም ግን መግቦም ከም ዘምጽኡ ጌርና፣ እንተ ኣሽሙ ጌርና ማለት እዩ። ቋንቋ እንግሊዝ ብዙሕ ኣይክእሉን እዮም፣ ግን ቁሩብ እዚ ናይ ጥልያን ዓይነት ናይ ስፓኒሽ ገለ መለ ስለ ዘሎ ከዛርቦም ፈቲነ። ሰለስተ ሓካይም፣ ሓንቲ ናይ መደንዘዚ፣ እተን ካልኦት ከዓ ነርስ እየን ነይረን መስለኒ። ሕጂ ንሕና ደኣ እንታይ ክንገብሮም ኢልና፣ ኖ፣ ኖ፣ ንስኻትኩም ትሕሹ ኢሎም፣ ግን ሓለዋ ግበሩሎም፣ ንሕና ክንሰርሕ ስለ ዝኾንና ክሳይ ኣይንገብሮም ኢና ኢልናዮም። ምሳና ሓዲሮም። ንጽባሒቱ ግን ኣብኡ ኣብሊዕናዮም፣ ኣስቲናዮም። ንጽባሒቱ ግን እቶም ዝምልከቶም ወሲዶሞም፣ ንሱዳን ወሲዶሞም መስለኒ። ኣብ ኣሶሳ ጸጥታዊ ኩነታት ናይቲ ከተማ መደብ ተዋሂብና። ድሕሪ እዚ ባህላዊ ጎስጓስ ክግበር ከም ዘለዎ ነቲ ህዝቢ፣ ብፍላይ ከዓ ነቲ ኣብኡ ዘሎ ነባሪ መደብ ተዋሂቡ፣ መብራህቲ ስለ ዘይነበረ ብማካይን ጌርካ፣ መብራህቲ ጌርካ ባህላዊ ጎስጓስ እዩ ተገይሩ። ኣብዚ ድሕሪ ባህላዊ ጎስጓስ ክስለፍ ዝደሊ ናብ ኦሮሞ፣ ክስለፍ ዝደሊ ናብ ህዝባዊ ግንባር ጎስጓስ እናተገብረ፣ ንሕና ንቑጣ ተዋሂብና ብብዝሒ ኦሮሞ ክስለፉን ውሑዳት ናብ ኤርትራ፣ ኤርትራውያን ኮይኖም ክስለፉን ሰባት ኣመዝጊብና ኢና። እቲ ህዝቢ ሽግር ነይርዎ እዩ። ህዝቢ ኦሮሞ ሲ ቡን ክሰቲ ተኾይኑስ ጨው ገይሩ እዩ ዝሰቲ። ክልተ ዓበይቲ ሃንገራት ከዓ ነይሩ ጨው መኻዚኖ ዝተኸዘነ። ሽዑ ንኪሎ 7 ብር ትሽየጥ ነይራ እታ ጨው። ብድሕሪኡ ብበዓል ፊልጶስ ሓበሬታ ስለ ዝተዋሃበና ረድኤት ሃብዎም ነቲ ህዝቢ። እንተ ሓደ ቴኖ ድዩ እንተ ገለ ድዩ፣ ብምሉእ እቲ ህዝቢ ተሓጒሱ። ኣሶሳ ምሉእ ካብቲ መኻዚኖ ብምሉኡ ኣብ ውሽጢ ሰለስተ መዓልቲ ዓዲልናዮ ማለት እዩ። ድሕሪኡ እንታይ የጋጥም? ፍልይቲ ነገር፣ ነቲ ህዝቢ ብነፈርቲ ፋክረስ ገይሩ ሓመድ ገይርዎ ጸላኢ። ሓንቲ ክጠቕሳ ዝደሊ ግን፣ ኣብ ጾረ ነዊሕ ኲናት ፈጺምና፣ ኣብ በገስያ ትብል መስለኒ፣ ንህቢ ዝነበርዎ ቦታ ነፋሪት ደብደበትና። ኣብኡ ሓደ መራሕ ቦጦሎኒ ናይ ኦሮሞ ምስ ሚካኤል ቀሺ ገብረዋህድን ስዉእ ማለት እየ፣ ምስ ዓጣን እዩ ነይሩ። ኣውራ ግን ርክቡ ምስ ሚካኤል ገብረዋህድ ነይሩ። ኣብኡ ጠፊኡና። ኣብኡ ምስ ጠፍአ ወዲ ቀሺ ብዙሕ ተሻቒሉ። ምኽንያቱ ድሕሪኡ ፍርቂ መዓልቲ ኣሶሳ ሒዝና ኢና። ኣሶሳ ምስ ተታሕዘት ንሱ መዓስ መጺኡ? ሰዓት 6 ናይ ምሸት መጺኡ። ሚካኤል ገብረዋህድ፣ "እንታይ ደኣ ኾንካ?" ምስ በሎ፣ "ላላ፣ ንስኻትኩም ትውግኡ ስለ ዝኾንኩምሲ መዓር ክእክበልኩም ኢለ" ኢሉ ዝተዛረባ ኩሉ ግዜ ካብ ሓንጎለይ ኣይትወጽን። ግስጋሰ ይቕጽል። ካብ ኣሶሳ ናብ ባምቤሲ 45 ኪሎ ሜትር እዩ። ናብኡ ንግስግስ፣ ናብኡ ንኸይድ፣ ባምቤሲ ንኣቱ። ሕጂ ጸላኢ ሓንቲ እንኮ መሳገሪት ኣብ መስመር ናይ ወለጋ ዝነበረት ሓንቲ ቢንቶ እሳ እያ ነይራ። ንዓ እዩ ዝከላኸል ነይሩ። ኣቐዲሞም ከኣ ኣጥቂዖማ ስለ ዝነበሩ፣ ክቱር ዝኾነ ሓይሊ እዩ ምጺኡ። ካብ ስልጠና ንበሎ፣ ካብ ኮማንዶ ንበሎ እንዳመጸ ክከላኸል እዩ ፈቲኑ፣ ግን ኣይከኣለን። ነቲ ብርካዊ መጥቃዕቲ ክቆጻጸሮ ኣይከኣለን። ኣብ መወዳእታ ገስጊስና ነታ ባምቤሲ ምስ ተቖጻጸርና፣ ካብ ባምቤሲ ናብ ዳቡስ ከኣ 11 ኪሎ ሜትር እዩ። ኣብኡ እውን ሓያል ኲናት ተኻይዱ፣ ብፍላይ ኣብቲ ሩባ ማለት እዩ። ኣብቲ ሩባ ናይ ዳቡስ ስለምንታይ ዓይኒ እያ ነይራ። ነታ ቢንቶ ንምፍራስ ካብ ሱዳን ነታጉ ክመጽእ ተባሂሉ ኣነ ተላኢኸ። 7 ኩንታልን ፈረቓን ዝኸውን TNT ማለት ምስ ጀላናይት ነታጉ ካብ ሱዳን ከድና ኣምጺና። ካብኡ ምስ ኣምጻናዮ ናብ በዓል ወዲ ካሳ እዮም ነይሮም ብቕድሚት። ንበዓል ወዲ ካሳ ሰዲድናሎም፣ ነታ ቢንቶ ደሓር ብኡ ገይሮም ኣዕንዮማ። እታ መራር ኲናት ናይ ዳቡስ ከኣ ዝኸፍአት ናይ ዳቡስ እያ። ኣነ ከምኡ ዓይነት ኲናት እሞ ኣብዚ ዓድኻ፣ ምስቲ ዝነበረ ባህርያዊ ጫካ፣ ቋንቋ፣ ኩሉ እዩ። ዝኾነ ግን፣ ዝኾነ ይኹን ዝጸገመና ነገር ኣይነበረን። እቲ ኣሃዱታት እውን ምሳና ተጸጊዑ ስለ ዝነበረሲ፣ ኣታካይ ምትሕውዋስ ኮይኑ። ኣብ መወዳእታ እታ ቢንቶ ኣፍሪስና ምሸት፣ እቲ ጉዕዞና ንድሕሪት ኮይኑ። ሓደ ብሉጽ መድፋዓጂ ዘሚካኤል ጸጋይ ዝበሃል መድፋዓጂ ብሬን፣ ኣብታ ናይ መወዳእታ ቢንቶ ናይ ዳቡስ፣ እቲ ብሉጽ መድፋዓጂና ኸኣ ኣብኣ ተሰዊኡልና። ኣብ ዳቡስ ትርር ዝበለ ኲናት ነይሩ። ሕጂ እቲ ናይ ዳቡስ እቲ ካብ መንዲ ለቀምቲ ማለት ካብቲ መንዲ ዝበሃል ናይ ታዕሊም ቦታ፣ እተን ናይ ታዕሊም ኣባላት እየን መፅየን ሽዑ። መብዛሕትኦም ዝተሰውኡና ኣብዚ ርእሶም ዝተሃርሙ እዮም። ኣብዚ ሕጂ እቲ ናይ ኣሶሳ ቁሩብ ዝስምዓካ ብዓይነት እዩ። በዓል ወዲ ሃርበለ፣ ሃይለ፣ ገለ ብዙሓት እዮም። ኩሎም ኣባል ዝተሰውኡ ሲ ዓይነት ነይሮም፣ ከመይ ዝበሉ ጀጋኑ እዮም።